ሰላም ሰላም ቤተሰብ፣ ከመይ ኣለኹም? ከመይ ትኾኑ? ደሕና ዲኹም? ከመይ ዋዕልኩም? ከመይ ሃደርኩም? ከመይ ኣምሺኹም? በጣም ነው። ያው ሎሚ እውን ከምቲ ልሙድ ኣብ ማሕበራዊ ሚድያ ኣዘራረብቲ ዝኾኑ ጉዳያት ብሓደ ኮይና ክንርኢ ኢና። ሲንግልካ ሰብ ሓዳርካ ስማዕ። ከምኡ እውን ፈተነ ቅትለት ነቦታትና። እሽካዕ ኸዚ ስለ ኣቦታት ድምፂ የኾናይ ብጣዕሚ ብልሐዝን ግን ፈተነ ቅትለት ለቦታት ይግበር ኣሎ። እስካዕ ኸዚ ተዓጊስና ነርና ኢና፣ ኸዚ ግን ትዕግስትና ወዲና እኒና። ሰላማት ኦርቶዶክሳውያን። ከምኡ እውን ካብቶም ዝተገፈፉ ሓደ። ኣካል ናይዚ ቃልሲ ኮይንና ተቃሊስና ተወቂዕና ንሽሕሽና ኣብ ሰፈርና ተንቀሳቅስና ብዘይምፍላጥ ማለት እዩ። ሒዞምና እኮ እዮም ገፎምና፣ ንባዕልና ንገፎምና፣ ንባዕልናስ ገፎምና ማለት እዩ። ከምኡ እውን ንዓኹም ከዘናግዑን ክህድሱን ዝኽእሉ ቪድዮታት ተዘጋጅዮም እኒኡ። ተጋሩ ተጋሩ መራሕቲ ተጋሩ ካብቲ ሕሉፍ ቶሎ ተማሃሩ። ስለዚ አዶናይ ወጥተህ ለምን አትናገርም? ዜማ የምትባይ ወጥተሽ ለምን አትናገሪ? ጃኒ ነኝ ጃኒ ነኝ የምትይው አንቺ ድርቅ ማስታወቂያ ለምን ወጥተሽ አትናገሪም? ኢትዮጵያኖች ቲክቶከሮች እስቲ ለትግራይ ህዝብ መድኃኒት ይግባለት በሉ እስቲ። እስቲ ካለቀስን እስቲ ከልባችን እናልቅስ። ስምዕንማ ባሕቲ፣ ስምዕንማ ሓምለ፣ ሓሞ ክባ ፈውሲ ተሸኪም ክንዒ ፈውሲ ነቲ ዝተጎሳቆለ፣ ንዝለሓመመ፣ ንዝ እሺ፣ እዚኦም እውን ካልኦቶም እውን ክንርኢ ኢና። ሰናይ ምክትታል። እሺ። ሰላም ሰላም ክቡራት ተኸታተልትና፣ እንኳዕ ብደሓን መጻኹም ናብዚ ፍቕሪ ዝኾነ ቻናል። እስቲ ቅድሚ ቪድዮ ምጅማርና ነዛ ቻናልና ሓደሽቲ ዝኾንኩም ሰባት ሳብስክራይብ፣ ሼር፣ ላይክ ብምግባር ድጋፍኩም ከይፍለየና። ሌትስ ጎ። ኣይተዝሕላ ሃባ ነዳዲ ሸር በሎ። ረሙ ዓለመይ፣ ኣብዚ ሕዚ ሰዓት ማለት እዩ፣ ማንም ሰብ ናይኻ ስምዒት ኣይርደአልካ እዩ። ክንደየናይ ከም ትጭነቕ ኣለኻ፣ ክንደየናይ ነገራት ከም ዝጸልመቱኻ፣ ብዙሓት ነገራት ከም ትሓስብ ኣለኻ፣ ንዓቕምኻ ኩሉ ከም ትምክር ኣለኻ፣ ብዙሓት ዕንቅፋታት ከም ዝገጥሙ ኣለዉኻ ምናምን ማንም ኣይርደአልካ እዩ። ኣይ ኖው፣ ግን ኣነ እኒኤኹ። ሕማምካ ለሕመኒ፣ ጭንቅኻ ለጨንቐኒ፣ ስምዑኻ ኩሎም ዓይነታት ስምዒት ልስምዑኒ ኣነ እኒኤኹ። ሶላ የንዓ ምሳይ የዋግዕ፣ ምሳይ የተማኸር። ኣትሊስት ምንም ተለይሓገዝኩኻ ማለት እዩ። ኣብ ጎንኻ ክኾን ኣነ እኒኤኹ። ከምዚኣ ዝበለት በዓልቲ ገዛ ብቻ እያ ተድሊ። ከምዚኣ ዝበለት በዓልቲ ገዛ ብቻ እያ ተድሊ። ኣብ ሕማምካ ኣብ ጎንኻ፣ ኣብ ረሃብካ ኣብ ጎንኻ። ከምዚአን ዝበላ ደቂ ኣንስትዮ ወይ ከዓ ከምዚአን ዝበላ በዓልቲ ገዛ ይሃበለይ። ኣሚን በሉ ኢልኩም ኣብ ኮመንት ቤተሰብ። መዓስ ክስኻ ኣንስቲ ናብ ማትካ ከተሐጉስ ክትብልስ ንዓይ ክብረይ ክተዋርደኒ? ኣታ ናህሮ ክተምጽእ። ኣታ ቆሻሻ፣ ብቕርሸይ ስዋ ከም ዘይትልሕፍ ነበርካስ ክትገምጠለኒ? ኣንታ ቆንቁሮ ዶ? ኣፍ ጥራይ ኢኻ እኮ ኮንካ በላይ ሓወይ። ዋዓላ እንደሞ። እስኪ ዋዓላ። እንታይ ዲኻ ኮንካ ኣታ ተባዕ ጣንጡ? መሓረኒ፣ ሸይጣን ድዩ ፈሲልካ? ሰብኣይ ኮንካስ ተንክፈኒ። ሎማዓንትስ ሕነ ሕነ ክንዋጻእ ኢና ኢለካ ኣለኹ። ሰብኣይ ኮንካ ተንክፈኒ። ጠጠው ደለ ኮይነ ኣነ። ኮፍ እንደበል፣ ኮፍ እንደበል፣ ተረጋጋዕ። ኮፍ በል። ከፍ ስማዕ፣ ስማዕ፣ ብጉልበት ኣይኮነን። እንካ ሓዝ፣ ኣዝግነኒ። ብምንታይ? ብዓለባ። በዓል ዓለባ። ኣንታ ቁመት ኣልባ። ጀሚርካለይ ከዓ፣ እንካ በል ኣግዝነኒ። ብምንታይ? ብጓሳ። በዓል ጓሳ። እቲ ዘይፈለጡኻ እምበር ሬሳ ኢኻ ሬሳ። እውይ ብደወይ ቀቲልኒ። ሓዝ በል እንካ ኣዝግነኒ። ብምንታይ? ዘይፈልጠካ። በዓል ዘይፈልጠካ። ሰበይትኻ እንዳ ቀጥቂጣ ተብክየካ። ግደፍ ግን ግደፍ፣ ግደፍ፣ እዛ ዘረባ እዚኣ ኣብ ክልቴና ተቕረ ኢለካ እየ። ግደፍ። ኣይተቐረን። ሚስጥር ኣይተውፅእ። ብምንታይ? ርኳን። በዓል ርኳን። ካብ በሪ ሰበይትኻ ዝወለድካዮ ውላድ ኣይናትካን። ናየ እዩ። ኣብዛ ዓለም እዚኣ ውላድ ይትርፋ። ውላድ እንድሕር ዘይብለይ ከኣ ኣይበልዕን በርበረ ደብዲፈ፣ ጉኛ ተወሊፈ። ኣዘንጊዕኻኒ ኢኻ እኮ በላይ፣ ኣዘንጊዕኻኒ። ሕነ ሕነ ግን እቲ ውላድ ናተይ እዩ። ግደፍ ግን ክተናስሐካ እያ ሓንቲ። ወይ እንተ ኩልተ ላሕሲስ። ግን ኣነሲ ማርያምን፣ ጥያቄ ዝፈጥረለይ ነገር፣ ኣሳ ሓዳር ኬድኩም ትድረቡ ግን ማርያምን ንዓኹም ዝኾን መግለጺ ዝኾን ቃላት ጭራሽ የብለይን። እስኽንለ ኣብ ርእሲ ሰብኣይክን ትድረባ እንታይ ትበሃላ? እንታይ ንበለን ነዚአን ቤተሰብ? እስቲ ሓሳብ ኣብ ኮመንት። 42 መላጣትሲ ንኽላጸዩስ ህንደይ ላማ ይውደአሎም። መላጣት እኮ እዮም፣ ምንም ዓይነት ላማ የድልዮም። 42 ይመስለኒ። ኧረ እጃኸ። 42። እንታይ ርእሶም ናይ ምልጻይ ሓሳብ እኒኤኪ ድዩ? ጨጉሮም ዘይኮነሲ ርእሶም ማለት እዩ። ርእሶም ናይ ምልጻይ ሓሳብ ተልኢኪ፣ ያው 42 የድልየኪ እዩ። ክነግረኪ። ጨጉሮም ድሕሪ ኮይኑ ግን ኦረዲ መላጣት እዮም። እንታይ ክትለጽ ኢሎም? ኣይኮነይ ድዩ? ንፋስ ኣትኒ ዘርሙ ዘርሞ ኮይነ ነፍሰይ ወዲ ደይበይ፣ እንታይ ደኣ ኾንካ? ንዓ እስኪ፣ ንዓ። ዘሪፉ። ሞባይለይ መሓቢሎምኒ። ኣንታ ኣዲስ ኣበባ እኮ ብዙሓት ሌባ እኒኦ። ኣበይ እዮም ተሰሪቖምኻ? ኣንታ ታክሲ ኣትየ ኢልክስ ትግርኛ ከዋግዑ ሰሚዐ። ዋይ ደቂ ዓደይ ኢለ ይጽግዖም ኣለኹስ ሞባይለይ ጽጊዖምኒ። ኸምኡ ዝያዳ ኖርማል። እ? ማለት? ኣነ እኮ ምብላዕ ምብልዕስ እንኳዕ ዝብ ዓድና በልዕዎ ኢለ እያ። ኣሃ። እንታይ ለውጢ እኒአዎ? ኦረዲ እቲ ሰብሲ እንድሕር ተበሊዑሲ ምንም ወዲ ዓዲ ኾነ ካሊእ ኾነስ ንዕኡ ምንም ማለት ኣይኮነይ። ናይ ኸኸፍእ። እና ኣሕዋት ኣብ ኣዲስ ኣበባ ዝመጻኹም ሓደሽቲ ያው ስልክኹም ብደንብ ጥንቅቕ እናልኩም። ምኽንያቱ ኣዲስ ኣበባ ብዙሕ ዓይነት ፋውል ስለ ዝኒአ ማለት እዩ። ናተይ ዝበልካዮም ስለ ዝበልዐካ ከምዚ ቪድዮ ማለት እዩ። እም? ናተይ ዝበልካዮ ሰውን ስለ ዝበልዐካ፣ ስለዚ ጥንቅቕ ትንል። ከመይ ይመስለኩም ቤተሰብ? እና ናተይ ሂብካ ስደደኒ፣ ፍትሐኒ። ምስኡ ኮይንኪ ለይኸኣልክዮ መነባብሮስ በይንኺ ተፈቲሕኺ ንብረት ተማቒልኪ ኸይድኪ ክትክእልዮ። ሓዳርካ ፈቲሕኻ ማለት ማእገርካ ተቖንጢጡ ማለት እዩ። ማእገርኪ ካብዚ ስልዕ ኣቢልኪ ሰዲድክዮ ማለት እዩ። ሰብኣይ በዲልካዮ ፍትሐኒ ኣይበሃልን ብጽጋብ። ሓዳር ምፍታሕ ቀሊል ኣይኮነን። ንኽትምርዖ እዩ ቀሊል እምበር ንኽትፋታሕ ከቢድ እዩ። ብናይ ክልቴኹም ድሌት ዝመጹ ብዙሓት ቆልዑ ኣብ ኣሰርኩም ኣለዉ። ብጣዕሚ ብእውነት። እስቲ ናይዛ ሓፍትና እዚኣ ምኽሪ ሲ ከመይ ትርእይዎ? ከመይ ትርእይዎ ቤተሰብ? ከመይ ትርእይዎ? ብጣዕሚ እያ ጎበዝና፣ ዓሳ ሓዳር እያ ብዙሕ ግዜ ኣትኲራ ትሰርሕ። ኣነ እውን ስለ ትምቸወኒ ብተደጋጋሚ ዘቕርበልኩምና ስለ ደስ ትብለኒ እያ። እና ሓዳር ቀሊል ኣይኮነ ምፍትሑ ቤተሰብ፣ ቀሊል ነገር ኣይኮነ ሓዳር ምብታን። ትኽክል። ናበይ ናበይ ገጾም እዮም ኮይኖም እዞም ከፍቲ? እ? ቤተሰብ። ናበይ ናበይ? ከመይ ገይሮም እዮም ተመሊሶም? እ? ቤተሰብ። ባይዞ ክፉኣት ኣውዕር እኮ እኒኦ እዮም። እም? ግራያት ዝኾኑ ኣውዕር እኒኦ እዮም። መዓልትኻ ዘባላሽው ማለት እዩ። ሕዚ እዚ ሲ እንታይ ክገብር እዩ ተመሊሱ? እ? ዋጣ ኣለኺ። ኣረ ትግርኛ፣ ኣረ ትግርኛ። ኦ፣ ምስ ጠነስኪ እኮ ረሲዕክና። ጽቡቅ። ደሓን። ከመይ ኣሎ ጥንሲ? ጽቡቅ። ሲላ ጽቡቅ ተሎ ኩሉ። ጽቡቅ፣ ኦኬ፣ እንኳዕ ጽቡቅ ገበረልኪ። ከመይ ኣለኺ እስኺ? ጽቡቅ፣ ሓወይ። ሓፍተይ፣ ሓፍተይ፣ ሓፍተይ። No, ሓፍተይ is እህት፣ ሓፍተይ is ሴት ነው። ያ፣ ያ፣ I say ትግርኛ ሓፍተይ፣ ክትመረካ you say ትደለላ፣ ሓወይ፣ ዴቭ። ያ? ሓወይ፣ I say ሓወይ። How is your ሆድ? Your ሆድ? Child? My ሆድ? እ? የኔ ሆድ፣ የኔ ሆድ ደህና ነው። ይሁድ፣ ትንሽ። እሁድ እዩ ዝበሃል? እሁድ ያ፣ ይሄ። እሁድ የኾነ እዩ። ሆድ ዴቭ ሆድ። ገዲድካ። እሁድ ያ፣ ይሁድ፣ እሁድ ያ። እሁድ የኾነ እንታ? It's ትልቅ፣ ትልቅ። ትልቅ፣ ትልቅ የሆነ ነው? የተለቀ፣ የተለቀ ነው? Yes, ትልቅ። Congratulation, congratulation፣ እንኳዕ ተወለደ። ኣንታ ገና ኣይተወልደ እኮ። Congratulation። ሜቴ፣ ኳኳ፣ ምን ኢኻ? ኣነ ሓጎስ። ኣለመ፣ ኣነ ሓጎስ። ኣነ ሓጎስ። መስኸረ፣ you speak better than me in ትግርኛ። ማርያምን ኣልችልም። ሰበይቲ መን ድያ? ሰበይቲ ኣሌክስ እኮ እያ። ሰበይቲ ኣሞራ ሰማይ እኮ እያ። ትግርኛ ምልማዳስ ምንም ከድንቐካ ይኽእል እዩ። ዴቮዋ ግዴታ ኣለ እዩ እንዴ። ሓደ ባይዘወይ ኣነ እንታይ ይመክር መሲልኩም፣ ትግርኛ ተዛረብቲ ዝኾንኩም ማለት እዩ። ኤርትራውያን ኩኑ ተጋሩ ኣሕዋተይ ኩለኹም። ብቻ ኣብ ደገ ኩኑ፣ ኣብ ኣዲስ ኣበባ ኩኑ፣ ውላድኩም ትግርኛ ክኽእል ኣለዎ ኢለ እየ ዝኣምን። ከም ሓሳብ ማለት እዩ። ኣነ ባይዘወይ ውላደይ ኣብ ኣዲስ ኣበባ እኒኹ። ለምሳሌ ኣብዚ ኮይነ ተዝወልዶ ግዴታ እዩ ትግርኛ ክኽእል ዘለዎ። በቃ። ምኽንያቱ ትግርኛ መሰረቱ እዩ። በቃ። ስለዚ ኣብ ደገ ትነብሩ ሰባት እውን፣ ደቅኹም ትግርኛ ክለምዱ ክኽእሉ እኒአዎ። ክተልምድዎም ክትክእሉ እኒአኩም። ሸለል ኣይትበልዎም። እና ንቐጽል። ተጋሩ፣ ተጋሩ፣ መራሕቲ ተጋሩ፣ መራሕቲ ተጋሩ። ካብቲ ሕሉፍ እንዶ ቁሩብ ተማሃሩ። ካብ ሕሉፍ ቁሩብ ተማሃሩ። ብጅግንነትኩምሲ ዓለም መስኪሩ፣ ብፖለቲካኹም ግን ትግራዋይ ከሲሩ። ብኒሕ ዝነሃሩ ኣብቲ መሪር ምዕራፍ ኩሎም ሰማእታትና ኮይኖም በይዛ ኣእላፍ። ብርሃን ህዝቢ እዮም ጥዋፍ፣ ብርሃን ህዝቢ እዮም ጥዋፍ። ተጋሩ ተጋሩ መራሕቲ ተጋሩ ቁሩብ ደፋ ንእሽተይ ሕፈሩ። ሕረፍ ሕፈሩ። ህዝቢ ትግራይ ብኣኹም ሓሪሩ፣ ህዝቢ ትግራይ ብኣኹም ሓሪሩ። መዓንጡ ሓሪሩ። መዓንጣ ሓሪሩ። ኣቃጺሎሞ። ኣቑስል ኣቢልኩሞ። እስቲ ሃመይ ሪኢኹሞ እዚ ደርፊ? እስቲ መልሲ ኣብ ኮመንት። ተመቺኩም ዶ? ሓሳብ ኣብ ኮመንት። እና ናት ስምዕንማ ባሕቲ፣ ስምዕንማ ሓምለ። ሓሞኽባ ፈውሲ ተሸኪምኺ ንዒ፣ ፈውሲ ንቲ ዝተጎሳቆለ፣ ንዝለሓመመ፣ ንዝቆሰለ። ስምዕንማ ሓምለ፣ ስምዕንማ ባሕቲ፣ ሓሞኺ ከይትኾኒ ለሙኒ ከምና ቅድሚ ዘኽቲ። ሰናይ ዕለተ ባሕቲ ይግበረልካት። ካብ ዝውጋዕ ኩሉ ነፃ ንኾነሉ ባሕቲ ይግበረና። ሰላም፣ ፍቕሪ፣ ሓድነት ንመፀሉ። ኣብ ደገ ለለና ምስ ስድራና ንጋነየሉ፣ ኣብ ውሽጢ ለለና እምነትና፣ ተስፋና፣ ፍቕርና፣ ሰላምና ንረኽበሉ ይግበረና። ሰናይ ዕለተ ባሕቲ። ኣሜን። መሐጎሲና ባሕቲ፣ መሐጎሲና ወርሒ ጎረዲ ዝበሃል ቤተሰብ። ናተይ ምቕንጣጥ ኣይኮነን፣ እንታ ትቕንጠጥ ዘላ ግን ሓፍታ። እንታይ እዩ ምቕንጣጥ? እንታይ እዩ ምቕንጣጥ? ኣይኮነን፣ ናይታ ትቕንጠጥ ዘላ ሓፍታ እያ። ናተይ ምቕንጣጥ ኣይኮነን፣ እንታ ትቕንጠጥ ዘላ ግን መሓዛ እያ። እንታይ እዩ ምቕንጣጥ ኢልካ ዘረባ? ኣይኮነን፣ እንታ ትቕንጠጥ ዘላ ግን መሓዛ እያ። ናተይ ምቕንጣጥ ኣይኮነን፣ እንታ ትቕንጠጥ ዘላ ግን መሓዛ እያ። ናተይ ምቕንጣጥ እዩ። ኣረ እንታይ እዩ ምቕንጣጥ? እንታይ እዩ ምቕንጣጥ ማለት? ኣነ ኣይተረደኒ። እስቲ ልተረድኦ ኮመንት ይመፅሓፈለይ። ምንም ክርደኒ ኣይከኣለይ። ምቕንጣጥ ኢልካ ዘረባ ነምፅኽን ደቂ ኣንስትዮ። እንታይ እዩ ምቕንጣጥ? እንታይ እዩ ምቕንጣጥ ኢልካ ዘረባ? እስቲ ቤተሰብ መልሲ ይፅሓፈለይ ኮመንት። ጸቕጢ ክንገብረልካ ኢልና ኣይኮናን ብራዘር፣ ማለተይሲ ንላግጺ ሓሲብካዮ ትኸውን፣ ጸወታ ሓሲብካዮ ትኸውን፣ ግን ንስኻ ንላግጺ ትሓስቦ ንብዙሕ ሰብ ክጎድእ ስለ ዝኽእል በጃኹም ብዝተኻእለ መጠን፣ ብፍላይ እዚ ገንዘብ ወሲደ ንጓል ገንዘብ ከምዚ ገይራ ገለ፣ በቃ ሎም ፋሽኑ ሓሊፉ እዩ። በቃ ሎም ሲ ንገንዘብ ንጓል ምትላል፣ ካብ ጓል ገንዘብ ክስታይ ምግባር ገለ ጠቕላላ ጌጋ እዩ። እዞም ኣሕዋተይ ሓደራ ኣይትመክሑ። ፕላስ ሎሚ ንስኻ ኣብ ዝብጻሕ ምስ በጻሕካ ሽዑ ጽባሕ ንግሆ ጓል ክትሕዝኻ፣ ከምኡ ጌራ ጓል ክትግድዓካ ትኽእል እያ። ሓውኻ ክፍደ ይኽእል፣ ቤተሰብካ ክፍደ ይኽእል። ስለዚ ሓደራ ብዙሕ ክስታይ ንግበር፣ ብዙሕ ነናሓድሕድና መንእሰያት ብድዐ ኣይንተሓሓዝ ክብለኩም ይደሊ። ትኽክል። ምኽንያቱ ንዓኻ ተዘይበፅሐሲ ኣብ ዙርያኻ ዘሎ ሰብ ምብፅሑ እየቐርና። ስለምንታይ ብናይኻ ዘረባ ሓውካ ተካሊ ንምንታይ ይልከም? ስለዚ ብድዐ ብትኽክል ደስ ዝብል ነገር የኾነ ኣየድ ኣድላይ የኾነ ብስሩ እና ትኽክል ዝኾነ ሓሳብ እዩ። ስምዑ ደይ ኣብዚኣ እኒ ሓደ ሓምሓም ርእሱ እስቲ ንስምዖ እዩ። እሺ። ጌታቸው ረዳ ዝበሃል ጃኬት ይዘውር ኣሎ፣ ሪኢኹም ኣለኹም። ብኩሉ ኣንፈት ዝኽደን ጃኬት። ኣብ ትግራይ ምንባር ከም ዘይከኣል፣ ኣብ ትግራይ ምስ ዘሎ ናይ መኸተ ሓይሊ ምስ ብልጽግና ኣብ ኣዲስ ኣበባ ኮይንካ እዩ ዝሐሸ ናብራ ዘሎ ዝብል እናታለሉ የውፅእዎ ኣለዉ ማለት እዩ፣ እቲ መንእሰይ። ስለዚ ኣብ መንእሰይና ዝበፅሕ ዘሎ ሓሳረ መከራ ተሓተቲ እዞም ኣካላት እዚኣቶም እዮም። ኣይ፣ ብጣዕሚ ኢኻ ታስኻኻ። በቃ ዲ ወዲኻ? ስምዓታ ደደብ ደንቆሮ ምሁር መሃይም ማለት እዩ። ምሁር መሃይም። እሺ፣ ቱ ኣብ ትግራይ ዝግፈፍ ኣሎ ወጣት ኸ? እቲ መደቀሲ ዝሰኣነ ወጣት መንእሰይ ኸ? እታ ወላዲት ትግራይ ላበኸየት ትሓድር ኣላ ኸ? መን እዩ ተሓታቲ? ኣታ ደደብ ደንቆሮ ደነዝ ካፈር ኣፉ። መን ኢኻ ነበርኻ? ውናት ዲኻ? እንታይ ኢኻ ነበርኻ? ውናት ባይቶና። ጠፋእ ውድብ። ባይቶና ክሕግዘካ። ኣቱም ደነዛት። ስድራኻ ምምራሕ ለይትኽእል መጺኻ ሚድያ ትናገር ደንቆሮ። ሓቁ ይሕሸና የዋፀና እውን ምስ ብልፅግና ይሕሸና እውን ነግረካ። ካብ ምሳኻቶም ምስ በላዕቲ ሰብ ንስኻቶም እኮ ዋላ ካብ ሲኦል ወፂኹም እኮ ኢኹም ኣብ ገነት ለሎ ሰብ ኣውፂኹም እኮ ኢኹም ንዓተ ቃለስ ትብልዎ። ሻሕራማት ሓፈዋ። ሻሕራማት። ጌታቸው ረዳ ዝበሃል ጃኬት እኒኦ። ኣታ ሓንቲ ካብ ሓደ ና ግዛዕ ተካሪኻ ደምጻኻያ ሱፍ ምስ ክራባታ እዚኣ እንጠልጢልካስ ጌታቸው ረዳ ዝበሃል ጨና። ናይ ክራይ ዶ ንከፍለሉ ይመስለካ? ሓመድ ትብላዕ ኣለኻ በሽቃ ጨናዊ ብስብስ ቆማል። ብሰንኩኹም ወጣት ፈቆዶ ክርትት ላለ ፈቆዶ ስደት እዩ ፈቆዶ ገለይስ። የዋፅኦ፣ ውፃእ ኸ ዝለ ወጣት ኢኻ፣ ውፃእ። ምስዚኦም የዋፀካ እዩ። ወፂኻ ስራሕ። እግዚኣብሔር ምርዳእ እኳ እዮም ናወድኖ። ከመይ ጌርና ምርዳእስ ኸቢዶምና፣ እዞም ሰባት እዚኦም በበይ ከም ንረድኦም ግራ ኣትዩና፣ ጨኒቑና። እ? ኣወዳት ግን እንታይ ዓይነት ብሉዓት ምዃንኩም እኮ እዩ ዝገርመኒ። ማርያም ማለት ኣወዳተይ ትበሊ፣ ሓደ ወዲ ኣነ ሀመይ እየ ገይራ ነግረኪ። ኢሉ 10ቲአን ሓዳር ገብረለን እዩ ዝደሊ። ማርያም ኢንላለለት ምሕሊኣኽ መሬት ይገለጥ ጓሊስ። ኣወይ ትፈልጥዮም ኩሎም ኣወዳት። ስኢልኽን ስለ ሓደ ወዲ ወይ ስለ ዝትፈልጥዮ ወዲ ለይተዋግዕ ፐርሰናል። ኣዎ። ኣቲ ነፍሰ ፁር ኦንጫ። ኣቲ ክፍሊ ትሊ ጡጦ ርእሳ። ኣበይ ከ በፂሕክዮም ኢኺ 10ቲኦም፣ ን10ቲኦም ፀባይ ፈልጥኽዮ ጓለይ፣ ፀጥታ ኣለም። ካብኡ ልሊ መንከስኺ መሬት ይነኽእ ክለሽ ዶ? ብረት ተትኾን ከም መረተ ነይሩ፣ ኣቲ ሸለል መንከስ። ንስ ኣውዕር ኣጥፊኦም ጠሊ ኣድሒዞም ገለ ድሞት ሰዓት ተቐርባ ደሓር ለኣና መንከራና ተበላዕና ምድረ ለፍሳፅ። ኳዕስኽስ ቆንጆ ድዮም፣ ገፅኺ ኣብ ዘንቤል ጌርኺ መኪና ግጭየሽ ዶ? ወይ ኣብ ኣስፋልት ኣብ ዜብራ ደውርዮ። ገፅኪ ኣብ ዘንቢለ ጊርኪ፣ ገፅኪ ኣብ ዘንቢል ጌርኪ ኣብ መኪና ግጭዮ። ከቢድ ዝኾነ መልሲ። ግን ኣነ ናትክኒ ነገር ሲ ደጋጊመ ነግረኪ ኣለኹ። ምንም ክተምሓሽ ይኽኣልኪ። እስኺ ኣወዳት እንዳበልኪ ሳይትዛረቢ ኢለኪ። ሓደ ሓደ እኒኹም ኣወዳት ማለት ካሊ። ሓደ ክልተ እኒኹም ማለት ካሊ። ኣወዳት ናልክ ብድፍኑ 10 ግዜ ትዛረቢ። እንዴ? ኣሕሚምክና እኮ። ኣይመስለኩምን? እዚኣ፣ በቃ ከምዚኣ፣ ከምዚኣ እንታ ከምዚኣ ዓይነት ኣተሓሳስባ ዘለዎ ነዋልዲ ናይ መብዛሕትና ኣወዳት ምርጫ ኮይኑ ዝስምዓና ኣብዚ ሕጂ ሰዓት። ብኸመይ፣ ላይክ፣ እዛ ጓል እዚኣ ዘለዎ ኩነታት ኣይኮነትን ሪኣ ቀሪባቶ፣ መልክዑ ሪኣ ኣይኮነትን ቀሪባቶ፣ ገንዘቡ ሪኣ ኣይኮነትን ቀሪባቶ። ጀስት ንጹህ ፍቕሪ፣ ንጹህ ልቢ ስለ ዘለዋ እያ ቀሪባቶ። ብኸምኡ ኢና ኸኣ፣ ላይክ፣ መብዛሕትና ኣወዳት ከምዚ ዓይነት ጓል ምርጫና ዝኾነት። እንታይ እስከ፣ ላይክ፣ መልክዕኻ ሪኣ እንድሕር ተመጺኣትካ፣ መልክዕኻ ብሓንቲ መዓልቲ ክስኖ ትኽእል ኢኻ። ወረገ ከም ዘለኻ ኣይትነብርን ኢኻ ንስኻ። መልክዕኻ ሪኣ እንድሕር ተቐሪባትካ፣ መልክዕኻ ምስ ጠፍአ፣ ንሳ እውን ምስቲ መልክዕኻ ክትኸይድ እያ። ገንዘብካ እውን ከምኡ። ገንዘብካ ሪኣ እንድሕር ተቐሪባትካ፣ ገንዘብካ እውን ክትኸስር ትኽእል ኢኻ። ብሓንቲ መዓልቲ ክትኸስር ትኽእል ኢኻ። ንሳ እውን ምስቲ ገንዘብካ ክትኸይድ እያ። ግን ንጹህ ልቢ፣ ንጹህ ፍቕሪ እንድሕር ዘለዋ ግን፣ ኣብዛ ኣተኻ ኣቲኻ ኩሉ ሻዕ ኣብ ጎንኻ፣ ኩሉ ሻዕ ምሳኻ እያ። በቃ ከምዚ ዓይነት ጓልሲ፣ እንታይ እስከ፣ ለባም ጓል ናይ እግዚኣብሔር ህያብ እያ ትበሃል። በቃ ህያብ ሂብዎ ኣሎ ነዚ ሓውና። ናይ ብሓቂ ኣይሆ ብበጽሖ ኾኑ እዚ ቪድዮ እዚ፣ ዝሓወይ ማዕረይ ብጣዕሚ ኢኻ ዕድለኛ። ብጣዕሚ ኢኻ ዕድለኛ። መብዛሕትኡ ኣብ ወዲ ዝምነያ ጓል ኢኻ ወኒንካ ዘለኻ። ንስኻ፣ ላይክ፣ በዚ ንጹህ ፍቕርኺ ንመብዛሕትኤን ኣሕዋትና ትምህርቲ ስለ ዝኾንኪ ብጣዕሚ ኢና ነመስግነኪ። ነዚ ንጹህ ፍቕርኹም ሪኡ ኸኣ ኣምላኽ ፈረይትን ጸገይትን ፍቕርኹም ንዘለኣለም ከም ዝነብር እዩ። ኣሜን። ናይ ብሓቂ፣ ላይክ፣ ከምዚ ዓይነት ኣተሓሳስባ፣ ከምዛ ናይዛ ጓል ኣተሓሳስባ ዘለክን ኣዋልድ ኣለኽን ዶ? ናይ ብሓቂ እስኪ ኣለና እስኪ በላ ጋይስ። እስኪ እቶም ኣወዳት ከ ዕድልኩም ፈትኑ እስኪ ተለዋ። ናይ ብሓቂ እኮ። ኦ ማይ ጋድ፣ ካብዛ ዓይነዮም በቃ፣ ካብዛ ዓይነዮም እኮ እዮም ምኻድ ስኢኖም ብእውነት እዩ። ንዖም ክሪኦም 24 ሰዓት። ባይዘወይ ብዛዕባ ክልቲኦም ብጣዕሚ ብዙሕ ሰብ ይፈትይዎ። እቲ ቪድዮ እውን ብጣዕሚ ቫይራል እዩ ኮይኑ፣ ብጣዕሚ ብዙሕ ሰብ ይፈትይዎ። እና ከም ናይዚኦም ክልቲኦም ሓዳር ንኹላኹም ይሃብኩም። ኣሜን በሉ እስኪ ኮመንት። ናይ ጀርመን ጥዑማት እዮም። ሓሚመ ገለ ቴራቶ፣ ሓሚመ ገለ ቴራቶ 400 ዝሰደላ ነበረ። ሓሚመ ቴራቶ 900 ዝሰደላ። ቁሩብ ጸሚ ክዳን ቀያር ገለ መለ ናይ ሓበሻ ድገዛ ንኻ ቡቲክ ድገዝ ገለ ቴራቶ ከዓኒ ሓደ ግዜ 1002 ሰዲዱ ነይሩ። 1002 ዓለምና ርኢና ሽዑ ዶይትሙ ኬድና። ኣብ ባዕሊ ጓንዳ ዶ ምሕንበስን ገለ መለን ጫፍ ኣሎ በዚ መንጫዕጫዕታ ደሎ ምጥፋእ መሬት። ሶ ኣነ ንዕኡ ዝበሃል የብለይን። ምኽንያቱ ሕማቕ ድዩ ጽቡቕ እንታይ ይገብር ኣሎ ጽቡቕ ገይሩ ይፈልጥ እዩ። ልዕሊ 18 ዓመት ክሳብ ዝኾነ እኹል ሰብ እዩ ማለት እዩ። ሶ ሕማቕ ከም ዝኾነ ዝገብሮ ዘሎ ጽቡቕ ገይሩ ይፈልጥ እዩ። ግን ናይ መወዳእታ በቃ ጅግንነት ገለ ተሓሲብለይ እዩ ከምኡ ኢሉ ዝዛረብ ዘሎ። ጽቡቕ ነገር ከም ዝገበረ ኮይኑ እዩ ዝዛረብ ዘሎ። እተን ኣዋልድ ግን እንታይ እዩ ጸገምክን? ማለትሲ፣ እተን ከምኡ ትገብራ ሓደ ሓደ ማለት እዩ። ኣብ መንጎ ሰብኣይን ኣብ መንጎ ወድን ዘሎ ፍልልይ ስለ ዘይተረዳእክን ድዩ? ነቶም ሰብኡት ዝበሃሉ ተመሪዖም ንዓኽን ገንዘብ ዝሰዱልክን ንዓኽን ወርሓዊ ዝቕልቡኽን ንዕኦም ገዲፍክንሲ፣ ወይ ንዕኦም ምሳኹም ኣለና እንዳበልኩምሲ ምስ ከምዚኦም ዓይነት ቆልዑ ንኣሽቱ ኣዘራርባ ከማን ዘይክእሉ ባእ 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 ድብል ኣዘራርባ ከማን ዘይክእል ከምኡ ከኣ እቶም ካልኦት ቆልዑ ንኣሽቱ ኣዘራርባ ከማን ዘይክእሉሲ ምስኦም ሲ እንታይ ኢኽን ረብሓኽን? ማለተይ፣ ዝኾነ ነገር ንሳቶም ፕሮቫይድ ክገብሩኽን ከማን ኣይክእሉን እዮም። ካባኽን እዮም ዝምንጥሉ ዘለዉ። ምሽ ንዓኽን ክኽእሉኽን ነብሶም ከማን ኣይከኣሉን። ኣብ ኣፍሪቃ ምቕማጦም ኣይኮነን እቲ ጸገም። እቲ ጸገም ኣብ ኣፍሪቃ ኮይኖም ብዙሓት ዝሰርሑ ኣሕዋት ኣለዉ። እንታይ ሚእቲ ደይ ትኸውን ደሞዞም? ናይ ካልእ ኣይጥምቱን እዮም። ተተሰይድዎም ካብ ስድርኦም ዝስደዶም ወይ ካብ ኣዕሩኽቶም ዝስደዶም ምስቲ ዘለዎም ሓዊሶም ሰላም ዘለዎ ናብራ ዘለዎም ብዙሓት ንፉዓት ኣሕዋት ኣለዉና። ከምዚኦም ዓይነት ቆልዑ ካብ ኢድክን ዝምንጥሉኽን ካብ ኢድ ጓልክን እንታይ ደሊኽን ኢኽን ምስኦም ትጽግዓ? እንታይ ረብሓኽን? እንታይ ኢኽን ትረኽባ ካብዚኦም? እንታይ ኢኽን ትረኽባ? ቆልዑ እዮም እዚኦም ሲ ገና ኣብ ጸወታ እዮም ዘለዉ። ግደፎም ይጻወቱ። ንስኻትክን ግን ልዕሊ 18 ዓመት ክሳብ ዝኾንክን፣ ልዕሊ 20 ዓመት ክሳብ ዝኾንክን ሓላፍነት እሞ ኸኣ ተመርዒኽን፣ ካልእ ዓርክኽን ኣብ ደገ እንድሕር ኣሎ ኮይኑ ወይ ንዕኦም ነቲ ኣብ ደገ ዘሎ ግደፍኦ፣ ምስኦም ተጸግዓ፣ ጥሜት ደኣ ቆትልኽን እዮም እምበር፣ ማለትሲ ንዓኽን ዝኾኑ ሰባት ኣይኮኑን። ንሓንቲ ጓልሲ ሓደ ፕሮቫይደር ዝበሃል፣ ሓደ ነብሱ ክኢሉ ንዓኣ ዝኸውን ንሓዳሩ ዝኣሊ ሰብ እዩ ዘድልያ እምበር፣ እዚ ቆልዓ ንእሽተይ ጤል ሓሪድና በሊዕና ተሓምቢስና ገለ ድብል ንእሽተይ ቆልዓ እንታይ ክኾነክን፣ ንምንታይ ክንትሕዞ ማለት ኩሉ ግዜ እያ ትገርመኒ። ወይ ከኣኒ ኣጽንዓ ኣብ መንጎ ሰብኣይን ኣብ መንጎ ወድን ዘሎ ፍልልይ እንታይ እዩ በላ እሞ ሽዑ ነቲ ሰብ ትኽክል። ባይዘወይ ኣነ ነቶም ቆልዑ ዘይኮንኩ ዝሕዘሎማ ነተን ዝቕበላ ገንዘብ ኣለና ኢና ምሳኻ እንዳበላ ኣብ ደገቲ ሓመድ ድፋጭ ወፂኡ ርሂፁ ዘምፀ ቅርሺ ምስ ዘይረብሑ ቆልዑ ከጥፍኣ ከለዋ ብጣዕሚ እዩ ዝሕረካና። እና ከምዚ ትገብራ ዘለኽን ኣሕዋተይ ማርያምን ግፍዒ እዩ፣ ግፍዒ እዩ ብእውነት። እቲ ክንደይ ገፅ ሰሪኡ እዩ ዘምፅኦ ዘሎ እቲ ቅርሽና። ወይለ ብሓደ ኣፍሊጥክን ምሳኻ ኣይኮንን ኢልካ ምፍላይ። ወይለ ብሰብ ደም ኣይትቐልዳ፣ ብእውነት ኣይትቐልዳ። ግፍዒ እዩ፣ ሕማቕ እዩ። እና ኢትዮጵያኖች ቲክቶከሮች እስቲ ለትግራይ ህዝብ እስቲ ምግብ ያስፈልገዋል በሉ እስቲ። You know? እስቲ ለትግራይ ህዝብ መድኃኒት ይግባለት በሉ እስቲ። እስቲ ካለቀስን እስቲ ከልባችን እናልቅስ። ጦርነት ይቁም ሲባል ሁሉም ጦርነት ይቁም ይላል፣ ሳያውቅ ማለት ነው። ጦርነት ማንም የሚፈልግ የለም። እስፔሻሊ ትግራዋይ። ትግራዋይ ሆኖ ጦርነት የሚፈልግ ነገር የለም። ከጦርነት ምንም ነገር አይገኝም። ትግራዋይ ሆኖ ጦርነት የሚፈልግ የለም። ሁል ጊዜ የእኛ መሪዎች ብቻ ጦርነት እንደሚፈልጉ አታስመስሉት። አብይ አህመድ ጦርነት እንደማይፈልግ፣ ኢትዮጵያውያኖች ጦርነት እንደማይፈልጉ። ኦ ትግራይ የምትታወቀው በጦርነት ነው። ጦርነት የምትፈልገው ትግራይ ነች። ጦርነት አንፈልግም። ከኃይለ ሥላሴ ጀምሮ ጦርነት ይቁም እያልን ነው የኖርነው። እባካችሁ ጦርነት ይቁም በኛ እያልን የኖርነው። ማንም የሚሰማን ሰው የለም። For some reason ያ ህብረተሰብ አይወደድም በኢትዮጵያኖች። It could be different reasons። እንዳየሁት እንደተገነዘብኩት በእድሜ በህይወቴ ጁንታዎች ነው ስንባል የነበረው። ይሄ ህብረተሰብ ከዓለም መወገድ አለበት ሲባል ነበር የነበረው። ትግራዋይ ሆኖ ጦርነት የሚፈልግ ትግራዋይ የለም። ማንም መሪዎቻችን ጦርነት አይፈልጉም። ህዝቡ ጦርነት አይፈልግም። ጦርነት የሚፈልገው አብይ አህመድ ነው። ስለዚህ አስቆሙት አብይ አህመድን። ለትግራይ ምግብ ይግባ በሉት። አብይ አህመድ መድኃኒት ያስፈልገዋል ህዝቡ። ትግራዮች ወንድሞቻችን ናቸው፣ እህቶቻችን ናቸው። ከሱዳን የተፈናቀሉ ሰዎች ይመለሱ በሉ። የእውነት የምታለቅሱ ከሆነ እኔ ሲደግፍ ያየሁት ሰው ጦርነቱን ሲደግፍና ሲያሾፍ ወተን no war ስንል፣ stop the war ስንል ሲያሾፉ የነበሩ አሜሪካንም ሆነ የትም ቦታ ሆነው በየሀገሩ ሆኖ ሲያሾፉ የነበሩ ሰዎች አሁን ወጥተው የትግራይ እናት ይሄ አይገባትም። የትግራይ እናት እኮ እንደዚህ የሆነችው በአንተ ምክንያት ነው። ከመከላከያ ጎን ቆመናል ስላልክ እኮ ነው የትግራይ እናት እንደዚህ የሆነችው። የኤርትራን ሰራዊት አስገብተክ ስላስጨፈጨፍከን እኮ ነው የትግራይ እናት እንደዚህ የሆነችው። ከመሬት ተነስታ እኮ አይደለም እንደዚህ የሆነችው የትግራይ እናት ወይ ትግራይ እንደዚህ የሆነችው። ራሱ በድሎ ራሱ የሚያለቅስ ሰው አይታችሁ ታውቃላችሁ እንዴ? አንዳንዴ ምንም እንደማናስብማ አታድርጉን፣ ጭንቅላት እንደሌለን ማለት ነው። እና መጀመሪያ አክኖሌጅ እናድርግ፣ የበደልነውን በደል አክኖሌጅ እናድርግ። አብይ አህመድንም ተጠያቂ አድርጉት። ለምንድን ነው ይሄ ሁላ ነገር ለአዲስ አበባ እየሰራክ ለትግራይ የሆነ ነገር ማታስገባው በሉት። እውነተኛ ለትግራይ የምታዝኑ ሰዎች ከሆናችሁ ማለት ነው። ይሄ ሁላ ነገር እየሰራክ እንዴት ነው የትግራይ ህዝብ ተዘግታ የምትራበው በሉ። ከአማራ ክልል ለትግራይ ምግብ ውሰዱ እስቲ። ከኦሮሞ ክልል ለትግራይ ምግብ ውሰዱ፣ መድኃኒት ውሰዱ። ትምህርት ቤቶች ይከፈቱ በሉ፣ ጤና ጣቢያዎች ይከፈቱ በሉ። የእውነት ለትግራይ የምታዝኑ ከሆነ። አሁን እያየሁት ያለሁት ምንድን ነው? በቃ የትግራይ መንግስት ብቻ እንትን እንደሚፈልግ፣ ጦርነት እንደሚፈልግ፣ እናንተ ሰላማዊ እንደሆናችሁ ማለት ነው። ያ ቤተሰብ፣ እዚ ካብ ራና መናፍቲ ዝቕጽል መደብ ክወስደኩም። ምስ ኣቦኻ ንግሆ ሰዓት 5 ናይ ለይቲ። ትዝታ ናይ ቀደም። ሕርስ ተርፍድ ሕራይ፣ ኣቦኻ ንሓረሰ ኣንታ ጎልጉል ይብለካ፣ ንስኻ ትጉልጉል። ናጎልጎልካ ዳሕራይ እታ ግዜ ምሳሕ ኣይትኣክልን፣ ግዜ ዕረፍቲ ትኣክል እንድያ ትብል። ዳሕራይ ኣብ ናይ ግዜ ምሳሕ ኮይኑ ገለ ተማዕዱ፣ ኣደይ መዓስ እያ ትመጽእ ኢልካ ርኢ ትብል ኣዴኻ። ቦርሳ ተሓንጊጣ ስዋ ወይ ማይ ሒዛ በዚ ወይ ዓሲር ኣብ ናይ ጃሎን ናይ ሓሙሽተ ወይ ናይ ሰለስተ ሒዛ ተሓንጊጣ ክትመጽእ ኮላ ብታሓጓስ ትጎይ። ኣታ ጽናሕ እንዶ ኣቦኻ ኸ ናበይ ኢኻ ተሃዊካ? በቃ ብልዒ ጌና እዚኣ ከይዓመምናያ ገለ ብለካ። ኣብዚኣ ዘሎ ሰብኣይ ከ ባእ ዕረፍቲ ይበልጥ ገለ ይበልጥ ሽው እናበልካ ትኸይድ። ካልኣይቲ ቀዳም ኮይኑ ኣዴኻ ዕዳጋ ትኸይድ እሞኒ ንግሆ ምስ ጎረቤት ወይ ምስ ገለ ገዲፋትካ ትኸይድ። ሙሉእ መዓልቲ ምስቶም ደቂ ገዛውትኻ ተዓማማ ትጻወት ትውዕል። ገዛ ተዓጽዩ ምሳሕ ወይ ኣብቲ ኣፍ ደገ ትገድፈልካ ወይ ገለ ማለት እዩ። በሊዕኻ ትውዕል። ዳሕራይ ኣብታ ናይ ምሸት ኣዴኻ ብድያው ትሪኣ ተሓንጊጣ ገለ መለ በዚ ሳንጣ ሒዛ ትመጽእ ትሪኣ እሞኒ ሽው እናበልካ ትኸይድ ትቕበላ። ቅድሚ ትኽሳይ ነታ ሳንጣ ኢኻ ትሪኣ። ኣራንሺ ምጺኣ ዶ ባናና ምጺኣ ዶ ገለ ኢልካ ትሪኣ፣ ቸክ ትገብራ። ዳሕራይ ሓንቲ ውስድ ኣቢልካ እናበላዕካ ተሰኪምካላ ትኸይድ። ናይ ዓዲ ነገር ማለት እዩ። ከምዚ ክትብለኩም ነይራ ድያ ኣዴኹም? ኣጋይሽ መጹ እሞኒ ሕጂ መኣዲ ይቕረብ። ና ንዕሉ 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 ብልዑ ብሓንሳእ ብሓንሳእ ንብላዕ ግደፍዮም እስኪ ገለ ገለ ብለዋ እሞ ሽዑ ዋ በሊዖም እንድዮም ሕጂ ሕጂ ዋላ ዘይበላዕኻ በሊዖም ሕጂ ሓመድ ገይሮማ ገለ ብላ ሽዑ ዋ ኖ ኖ ዋላ ይብልዑ ና ና ና ትቕርብ ንዓይ ንወደይ ገለ ብላ ምሽ ቅር ምሰልካ ዳሕራይ ኣዴኻ ብኔው ኮይና ተለዓል ተለዓል ዓይና ገይራ ኣኸል ትብለካ ከምዚኣ ገይራ ሸውዓተ ከምዚ። ኣነ ከምዚ ዓይነት ኣተዓባብያ ዓብየ ኣለኩ። ያው ትዝታ ኩላህና እዩ። ከምዚ ዓይነት ኣሕሊፍኩም ዶ ደቅኖ? ከምዚ ዓይነት ትዝታ እኒኤኩም ዶ? ማለት ቁልዕነት ኣይሙነን እኮ ክሓልፍ ከሎሲ ዓብየ ድየ እኮ ንባዕልኻ እማ ድሕሪ ምልስ ኢልካ ዓብየ ድየ እኒኹ ትብል። ለካ ኣነ ዓብየ ድየ እኒኹ ማለት ከምዚ ክተስታውስ ከለኻ ማለት እየ። ኣነ ዓብየ ድየ እኒኹ፣ ኣነስ ዓብየ ድየ ብሓቂ ኢልካ ንድሕሪ ምልስ ትብል። ደስ ዝብል እዩ ትዝታ ማርያምን። እና እዚ ካራ ናውና ዝቕጽል መደብ ክወስደኩም። ኣዋልድ ኣለኽን ዶ? ኣለዋ ኣለዋ። ንዕነ እስኪ ሎማዓንቲ ጸርፊ ክምህረክን። ጸርፊ ክምህረክን። ኪላራ ግደፊ ግደፊ ጸርፊ። ክሕመና ደሊኻ ዲኻ ብጸርፊ? ንሱ ኸኣ እንታይ እዩ? ብተፈጥሮኽን ኢኽን ትጻረፋ። ኣንቲ ከምዚ፣ ኣንቲ ኢዳ እንታይ ይመስል፣ እግራ እንታይ ይመስል፣ ገጻ እንታይ ይመስል፣ ጨጉርኺ እንታይ ይመስል። ንምንታይ ኢኽን ብኣምላኽ ዝሃበክን ተፈጥሮ ትጻረፋ? ንምንታይ ኢኽን? እስኪ ጀጋኑ ተኾይንክን ብኤክስፒሪያንስ ክተጻረፋ ወይ ከዓ ብትምህርቲ። ኣነ ከምዚ ተማሂረ እየ፣ ኣነ ከምዚ እየ ዝሰርሕ፣ ኣነ ክንድዚ ደሞዝ እዩ ዘለኒ፣ ኣነ እዚ እየ ዝገብር ኢልክን እንዶ ተጻረፋ በጃኽን። ቁሩብ ህልኽ ሒዝወን ተን ትጸርፈአን ዘለኽንስ ቁሩብ ህልኽ ሒዝወንስ ክመሃራ ወይ ክሰርሓ ተዳፋፍአአን ወይ ዝኾነ ነገር ክገብራ ተዳፋፍአአን ምእንትስ ከምኡ ኢልክን እንደ ጸርፊ ጀምራ። እምበርስ ኣንቲ ጋህጻጽ፣ ኣንቲ ዕውርቲ፣ ኣንቲ ጠምባር፣ ኣንቲ ቆርጫጭ፣ ኣንቲ ኸርናፍ፣ ኣንቲ ባርያ፣ ኣንቲ ጠቃር። መስሊ ዝኾነ ጸርፊ እዩ። ቆልዑትና ከምኡ እናተባሃልና ዓቢና እንታይ ክቕይረና ዝደኣ ኖርማል። ድሓር ከኣስ ክንቅይሮ ኣይንኽእልን ኢና። እዚ ረቢ ዝሃበና ተፈጥሮ ሲ እንታይ ኢና እሞ ክንገብሮ? ብኡ ጸሪፍክናና ክንቅይሮ ኣይንኽእልን ኢና። ስለዚ በጃኽን ኢለክን ብትምህርቲ ብእውቀት ብገለ ብገለ እስኪ ተጻረፋ ቁሩብ ቁሩብ እቲ ሰብ እውን ተተምሃረሉ ሜን። ኣነ እኮ ግርም እኮ እዩ ዝብለኒ። ብስሩ እኮ ከምኡ ክትብላ ሰሚዐኪ ዘይፈልጥ። ወይስ ኩልኽን ስቕ ኢልክን ራብዓይ ክፍሊ ዘቋረጽክን ኢኽን ኮይንክን ብኸምኡ ዘይትጸራረፋ? ንምንታይ ኢኽን ብኸምኡ ዘይትጸራረፋ? ኪላራ። ስለዚ እንድሕር ኩላኽን ቀዳማይ ክፍሊ ዜሮ ክፍሊ ግዛዕ ዘቋረጽክን ዝኾንክን ብስረ ብጸርፊ እውን ኣይትወቕዓን ኢኽን። ኩላኽን ማዕረ ኢኽን ስእክን ሓሊፍክን ደቅሳ። ባእ ሜን። ኣብዚ ከዓ ክትርስዖ ዘይብልክን ማለት እዩ። በተለይ ኣትን ብመልክዕኽን ትምክሓ። ንስኺ ብመልክዕ ክትበፅያ ከለኺ ንሳ ብቁመት ክትበልፀኪ ትኽእል እያ። ንስኺ ብቂሒ ክትበፅያ ተለኺ ንሳ ከዓ ብመልክዕ፣ ብሰሓብነት፣ ብደም ግባት ክትበልፀኪ ትኽእል እያ። ስለዚ ፍፁም ዝበሃል ሰብ የለን ክብለክን ደልየ። ትኽክል። ኣብ ሓደ ዘሎ ኣብ ሓደ የለን። እዚ ኣሚንክን ኪዳ። ጎራምፅ። ያው ከም ዝሰማዕኹሞ ይመስል ናይ ኪላራ ሓፍትና ዝገርም ምኽሪ እዩ፣ ዝገርም ሓሳባት እዩ። እዚ ንደቂ ኣንስትዮ እዩ። ደቂ ኣንስትዮ ተጠቐማሉ። ደቂ ኣንስትዮ ኣብ ምፅራፍ ትውዕላ ኢላ እያ መስለኒ። ያው ናይ ሓሳብ እዩ። ናይ ሓሳብ ይኾነ፣ ናይ ሓሳብ እዩ። ባሕቲ ኢሎም መዓንትና እስራኤላውያን ኣብ ግብፂ ተሰዲዶም ኣብ መከራ፣ ኣብ ባርነት፣ ኣብ ግዝኣት ነይሮም። እግዚኣብሔር ለለ ሓደ ጻዲቁ ልኢኹ ሙሴ ከምቲ ትሪእዎ ዘለኹም ባሕሪ ሻጊሩ ናብ ዓዶም መሊስዎም። ደቂ ዓበይትና ኣብ መከራ፣ ኣብ ችግር፣ ኣብ ስደት ለለና ንዓና ለ መድኃኔ ዓለም ንቐጻሊ ወርሒ ማለት እዩ ተበታቲና ለለና እኸኸ ኣቢሉ ኣብ ዓድና ብሰላም ክራማትና እንሕልፈሉ ሰናይ ዝኾነ ወርሒ ግበረልና። ኣሜን። ኮፒ ሊንክ ለግበርዎ። በቃ እስራኤላውያን ነፃ ለውፀ ኣምላኽ ለኣና ለ ነፃ የውፀና። በቃ ካብቱ ለለናዮ ሁከት ጭንቅን መከራን ነፃ የውፀና መድኃኔ ዓለም። ርሑስ ባሕቲ ይግበሮ። ኣሜን እናበልኩም 10 ግዜ ኮፒ ሊንክ ላገበርኩም ርሑስ ዝኾነ ቀጻሊ ወርሒ ባሕቲ ይግበረልና ኢልኩም። ኣሜን ሲሉ ዘሐጉስ ባሕቲ እስቲ ይግበረልና። ማለት እቲ ግፋን ወዲ ግፋን እቲ ካሊእ ንሰምዖ ዘለና ህዝቢ ትግራይን ኩሉ ዝጎሳቆሎ ዘሎ ሰብን ብቻ ኣጠቃላይ ማለት ህዝብና እውን ዝምለሰሉ ናብ መረበቱ ማርያምን እስቲ ዘሐጉስ ባሕቲ ይግበረልና። ኩላኹም ኮመንት ኣሜን በሉ። ስለዚ አዶናይ ወጥተህ ለምን አትናገርም? ዜማ የምትባይ ወጥተሽ ለምን አትናገሪ? ጃኒ ነኝ ጃኒ ነኝ የምትይው አንቺ የድርቅ ማስታወቂያ ለምን ወጥተሽ አትናገሪም? የትግራይ ህዝብ ፈተና መፈተን አለበት። እኔ እኮ መቀሌ ሄጄ ነበር። ያ ወጣት እኮ ምስኪን ነው፣ ያ ወጣት እኮ ፈሪሃ እግዚአብሔር ያለው ነው ብለሽ ተናግረሽ ለምን አትናገሪም? በሚል አትናገሩም። ስለምና 12ኛ ክፍል የትግራይ ህዝብ ፈተና ስለተከለከለ እንኳን ደስ አላችሁ፣ እንኳን ደስ አላችሁ። ግን ይሄ ጊዜ ያልፋል፣ አይዟችሁ። እንዲህ ደፍታ አትኖርም የትግራይ እናት፣ እንዲህ ደፍቶ አይኖርም የትግራይ ወጣት፣ እንዲህ ደፍቶ አይኖርም የትግራይ ሴቶች። ያልፍላችኋል። አንድ ቀን የጊዜ ጉዳይ ነው። ይሄ ሁላ ችግር፣ ይሄ ሁላ ራብ፣ ይሄ ሁላ መከራ ያልፋል። የማያልፍ ነገር የለም። ዘይሓልፍ ነገር የለን ኣሕዋት፣ እና ክሓልፍ እዩ ዝለ ዘይሓልፍ ነገር የኾነ። እና እዚ ካብ ራእና እውን እስቲ ካብቶም ተገፈፉ ሓደ እኒ ኣካል ናይዚ ቃልሲ ኮይና ተቃሊስና ተወቂዕና ንሽሕሽና ኣብ ሰፈርና ተንቀሳቅስና ብዘይ ምፍላጥ ማለት እዩ። ሒዞምና እኮ እዮም። ገፎምና፣ ንባዕልና ገፎምና፣ ንባዕልናስ ገፎምና ማለት እዩ። ገና እኮ ቁስሊ ሓወየን ኣይደረቐን። ገፊፎም ኣእትዮምና። ካብ ልገርመኩም ከስዑ ጸጥ ኢልና ኣይተናገርናን፣ ኣይተናገርኩን። ከምዚ እየ፣ ከምዚ እየ ኢለ ኣይተናገርኩን። ጸጥ ኢሎም እዞም ተገፈፉ ተገፈ። ተገፊፈ ኣብ ዝኾነ ኣቲና። እንታይ ተባሂልና? መንግስትኩም ይጽውዓኩም ኣሎ። ናይ መንግስትኩም ጻውዒት ተቐበሉ። ዝቕበል ተቐቢሉ፣ ኣይንቕበልን ዘለና ኣተሪፍና። ዝገርመኩም ነገር ከ ምሳየ ተወቂዐ ኣብ ሕክምና ዝነበረ ሰብ ምስዞም ገፈፍቲ ኮይኑ እየ ረኸበዮ። እናገፈፈ ነይሩ። ከዓ ትሽፍንፍን ኢለ ሓሊፈያ ተመሊሰ ንገዛ። ድሕሪ ኣይተመለስኩ። በረኻ ዝበሃል ኣይተመለስኩ። ዋይ ኣነ ክኸድ፣ ኣዕርኽተይ ክኸዱ ዝደልዩ እየ ልምልስ ነይረ ኣነ። ከይትኸዱ እንታይ ትገብሩ? ንምንታይ ኢኹም ትጋደሉ? እንታይ እኒአ? ንምንታይ ዕላማ ክትጋደሉ? ንስኹም ተጋዲልኹም ኣዴኹም ሰላም ዘይተግኒ። ንስኹም ተጋዲልኹም ሓኩም ሰላም ለየግኒ። ንስኹም ብምግዳልኩም ወለድኹም ኣብ ሓዘን ብቻ ለኣትዩ ተኾይኖምሲ ምግዳልኩም እንታይ ጥቕሚ እኒኦም ኢለዮም። ከይትኸዱ ኢለዮም። ከንዲ ዕርፊ እዚኣ ንኸምኡ ገይረ ካብ ምግዳል ግን ኣትሪፈዮም፣ መሊሰዮም። ምክንያቱ ከይደ ርእየ እየ። እና ሕዚ ኣቱም ትገፉ ኣለኹም ሰባት ስነ ስርዓት ግበሩ። ተሸፊንኩም ትኾኑ ትኽእሉ ኢኹም። ሕልና ዝበሃል ነገር ግን ኣሎ። ሕልና እና ስነ ስርዓት ተትገብሩ። ትገፍሉ ኣለኹም ሰባት ማለት እዩ። ካብ ህዝቢ ትግራይ ኢኹም መፂኹም። ኣደ ትግራይ ወሊዳትኩም፣ ኣደ ትግራይ ኣዕብያትኩም፣ ኣደ ትግራይ ክትሓዝኑ ኣይትገብርዋ። ህዝቢ እንተሓዝን፣ ህዝቢ እንተሓዝን ዝወርድ ማስቃ፣ ማስቃ ይኾነ። ህዝቢ ኣይተቆጥዑ፣ ህዝቢ ኣይተሕዝኑ። ደቂ ህዝቢ ኢኹም፣ ንህዝቢ ስርሑ። ንመንግስቲ ትኽክል። ነቶም ዝገፉ ዘለዉ ኣካላት እዩ ባይዘወይ እቲ መልእኽቲ እዚ። ነቶም ዝገፉ ዘለዉ ኣካላት እዩ። ካብ ህዝቢ ኢኹም ተፈጢርኩም። ካብቲ ትገፍዎ ዘለኹም ማሕበረሰብ ኢኹም ተፈጢርኩም እና ህዝቢ ኣይተቆጥዑ። ምኽንያቱ ቅፅዓን ጎውን ኣብ ርእሲኹም ክግምጠል ስለ ዝኽእል። እና እዚ ካብ ራእና እውን ናብቲ ናይ መወዳእታ መደበይ ክወስደኩም፣ ንሱ እውን ፈተነ ቅትለት ነቦታትና። እስቲ እዚ መደብ ክጋብዘኩም። እሽካዕ ኸዚ ስለ ኣቦታት ድምፂ የኾናይ። ብጣዕሚ ብልሐዝን ግን ፈተነ ቅትለት ለቦታት ይግበር ኣሎ። እንታይ ዓይነት ዘመን ኢና በፂሕና ኔና? እንሆ እዞም ትርእይዎም ኣለኹም ብፁዕ ኣቦና ኣቡነ ናትናኤልና ብፁዕ ኣቦና ኣቡነ ኣረጋዊ ፈተነ ቅትለት ተገይሩሎምና ብጣዕሚ እዩ ልሐዝን ልብኻ እዩ ልነክእ። ኣንሕና እሽካዕ ኸዚ ስለ ኣቦታት ወይ ኸዓ ብዙሕ ነገር ለቦታት ላተባህሉ መልሲ ይሃብና ነይርና። እንታይ ዓይነት ዘመን ሃም ልበፅሕና ግን ብጣዕሚ ልቦናኻ እዩ ልነክእና። ኩለኹም ኦርቶዶክሳውያን ኣቦታት ከምዚ ዓይነት ፈተነ ቅትለት ላተገበረሎም ኣንሕና እውን ሱቕ ኣይንብሊ። ድምፂ ለቦታትና ንኹን። ኩላትና ኣቦታትና ናይ ኣባጊዕ ሓለውቲ እዮም። ኣባጊዕ ሓለውቲ እንተጠፊኦም ኣንሕና እውን ብኡ ጌርና ክንጠፍእ ስለ ንኽእል ኩለና ድምፂ ለቦታት ንኹን። እዚ ቪድዮ እዚ ናብ ብዙሕ ሰብ ሼር ግበርዎ። ኸዚ እውን ብድጋሜ ለቦታትና ድምፂ ንኹን። ሰላም እግዚኣብሔር ምስ ኩላትና ይኹን። እስካዕ ኸዚ ተዓጊስና ነይርና ኢና። ኸዚ ግን ትዕግስትና ወዲና እኔና። ሰላማት ኦርቶዶክሳውያን፣ ብመጀመርያ ማዕተብ ዝኣሰሩ ምዃንኩም ኩለኹም እዚ ቪድዮ እዚ ላይክ እና ሼር ሪፖስት ኮፒ ሊንክ ገይርኩም ክትጅምሮ ብስም ቅድስት ቤተ ክርስቲያን ጢቕ ረእይዎ። ሎማዓንቲ ዕለት 1 ሓምለ ማለት እዩ። ሎማዓንቲ ለውግሕ ብፁዓን ኣቦታትና ለተኮረ ፈተነ ቅትለት ሃም ትሪእዎ ኣለኹም። ንብፁዕ ኣቡነ ናትናኤልና ብፁዕ ኣቡነ ኣረጋዊ ፈተነ ቅትለት ተኻይዶም እኒኦ ኣብ ኣክሱም ማለት እዩ። እዚኦም ኣቦታት ማለት ጓሶት ናይ ኣባጊዕ እዮም። ኣባጊዕ ዝተባሃልና ድማ ኣሕና ኢና። ኦርቶዶክሳውያን ማዕተብ ዝኣሰርና ኩለትና ኣባጊዕ ናይ ክርስቶስ ኢና። እሶም ድማ ትምህርቲ ይሁና ይግስጹና፣ ናብ እግዚኣብሔር ብምንታይ ንቐርብ መንገዲ ይሕብሩና ማለት እዩ። እዚኦም ጠፊኦም ማለት ለለ ኣሕና ኣባጊዕ ዝተባሃልና ድማ ማዕተብ ዝኣሰርና ናብ ምንታይ ንኣቲ ኣይንፈልጥ ንበታተን ማለት እዩ። ኦርቶዶክሳውያን እዚ ኣብ ሃይማኖትና ዝዓለመ ጉዳይ እዩ። ኩላትኩም ኣብ ውሽጢ ዓዲ ኣብ ወፃኢ ትርከቡ ኩላትኩም እዚ ናይ ቤተ ክርስቲያን ድምፂ ኩላትኩም ድምፂ ክትኾንዎም ልምልከተኩም ኣካል ድማ እዞም ሃምዚ ዝፈፀሙ ኣካላት ሒዝኩም ልግብኦም ፍርዲ ክትህብዎም ብስም እግዚኣብሔር ንሓትት። እዚ ግዜ እዚ ብጣዕሚ ከፊኡ ስለለሎ ኩላትኩም ኦርቶዶክሳውያን ማዕተብ ዝኣሰርኩም ጸሎቲ ብቻ እዩ። ናብ እግዚኣብሔርና ንቕረብ፣ ንሳና ንእተ፣ ንማህለል፣ እግዚኣብሔርና ናባና ክቐርብ እዩ። እዚ ጸልማት ዝኾነ ድማ ክወግሐልና እዩ። ኦርቶዶክሳውያን ኩላትና ድማ ጸሎት ንግበር። ንኣቦታትና ድምፂ ለይኾን ክርስቲያን የኾነይ ኩላትና ማዕተብ ዝኣሰርና ድምፂ። ኦኬ፣ ብስሩ ብጣዕሚ ዝሕዝን ግዜ ንበፅሕ ኣለና። እቶም ሰባት ናበይ ኢና ንኸድ ዘለና? ናበይ መጨረሻና እንታይ ምዃኑስ ምርዳእ ይኸብደኒ ኣሎ። እንታይ ዓይነት ግዜ ኢና ንበፅሕ ዘለና? ብጣዕሚ መሕዘኒ ዝኾነ ግዜ። እና እዚ ካብ ረኣና እውን ናይ ሎሚ መደብና እዚኦም መስሉ ነይሮም። ብኻሊእ ቪድዮ እስካዕ ዝረኸበኩም ብጣዕሚ እየ ዝፈትወኩም። እዚ ቪድዮ ተተመችኩም ላይክ ምግባር ከይርሳዕ እዩ፣ ከምኡ እውን ሳብስክራይብ ምግባር ከይትርስዑ ኢኹም። እና ብኻሊእ ቪድዮ እስካዕ ዝረኸበኩም ደሓን ኩኑለይ። መቸኹም። ሸር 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 ኣሰይ ሸር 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 ላይክ።